ክቡራት ተኸታተልቲ መደብና፣ ኣብ ናይ ሎሚ መደብና ብመሰረት እቲ ወርሒ ሚያዝያ ንመንእሰያት ምምዳብና ንዶክተር ዓወት ወልደሚካኤል ከም እነቕርብ ኣመልኪትና ነይርና። ሎሚ ክቐርብ ዘይምኽኣሉ ይቕሬታ እናሓተትና መደብና ይቕጽል። ኣቶ ኪዳነ ሓጎስን ኣቶ ክብረኣብ ተስፉን ሒዘልኩም ቀሪበ ኣለኹ። መደብና ንሕቶታትኩምን ርእይቶታትኩምን ክፉት እዩ። ብሕጽር ዝበለ ኣሕዋት፣ ብቐዳምነት ተሳትፎ መንእሰያት ክንብል እንከለና እንታይ ማለትና እዩ? ኪዳነ። ተሳትፎ መንእሰያት ማለት ኣብ ህይወት ሃገሩ ኣብ ጽቡቕን ክውስኸሉ ነቲ ጽቡቕ ናይ ሃገር፣ ኣብ ሕመቕ ናይቲ ሃገር ከኣ ንኽእርሞ ዝተወደበ ንጡፍ ተሳትፎ ምርኣይ ማለት እዩ። ኣማዕድዩ ክሪኦ ንጉዳይ ሃገሩ ደይኮነስ ወይ ከኣ ካልኦት ብዝበልዎ ኣገባብ፣ ካልኦት ብዝውስኑሉ ኣገባብ ውሱን ተሳትፎ ደይኮነሲ፣ ማለትሲ ብግብሪ ክንዛረብ፣ ንዓ ሃገርካ ተወሪራ እያ እሞ ንዓ ምንተላ። እዚ ጥራሕ ኣይኮነን ተሳትፎ። ተሳትፎ ማለትሲ ኣብ ምህናጽ ሃገር እንታይ ክንገብራ ኢና፣ ኣበየናይ ደረጃ ኣለና፣ ከመይ ጌርና ንቕድሚት ንኸይድ፣ ተዓቃኒ ድዩ ኣከያይዳና፣ እንታይ ዓይነት እቲ ሃገር እንታይ ዓይነት ጸጋታት፣ እንታይ ዓይነት ዕድላት ትኸፍተሉ፣ ተምህሮ ድያ እታ ሃገር፣ ስራሕ ትኸፍተሉ ድያ እታ ሃገር፣ ኣፎርደብል ገዛ ክራይ ትህቦ ድያ እታ ሃገር፣ ከፍቅረላ ይኽእል ድዩ እታ ሃገር፣ ቆልዑ ከዕብየላ ይኽእል ድዩ እታ ሃገር። እዚኣ ግን ንዓ ሃገርካ ግቡእካ ግበር ትብል ጥራሕ ግቡእ ዋን ወይ ሓደ መንገዲ ኮይኑ እሞ፣ ሕጂ ተሳትፎ ማለትና ስኒ፣ ናቱ፣ ናተይ ኢሉ፣ ናቱ ህይወት፣ ህይወት ናይቲ ሃገር፣ ህይወት ናይ መንእሰያቱ እዩ። ካብ ህይወት መንእሰያት ወጻኢ ሃገር ድበሃል የለን። ከምቲ ዝበሃል ብተደጋጋሚ ሃገር ናይ ወለዶታት እያ። ናህና ናይ በይንና ኣይኮነት፣ ናይዚ ሓድሽ ወለዶ ኣይኮነት፣ መጽእ ወለዶ ንበይኑ ኣይኮነት፣ ናይ ኣባሓጎታትና ነይራ፣ ባዕልና ኣይኮናን ፈጢርናያ እታ ሃገር። እሞ ወለዶታት እዮም እንዳተቐባበሉላ፣ እንዳተቐባበሉላ ዝኸይድ። እሞ እዚ ወለዶ እዚ ካብ ተሳትፎ ኣሪሙ፣ ህግደፍ ዝበሃል ሓይሊ ነጻነት ኣምጽኤ ኢሉ ኣብ ክሳዱ ተጠምጢምዎ፣ ሓናኒቕዎ። ሓናኒቕዎ እንታይ ማለት እዩ? ስራሕ ኣብኪርዎ፣ ስራሕ ከኣ የለን ክህቦ ኣይከኣለን። ካብ ትምህርቲ ኣብኪርዎ፣ ንቡር ህይወት እንታይ ማለት እየ እዚ? ዝሓለፈ 24 ሰዓት፣ 12 ሰዓት ክንደይ መንእሰያት ሃገርና ገዲፎም ቶም ኣለዉ። እዚኣ ከማን ክንፈልጣ ዕድል የብልናን። ኣብ ዝሓለፈ 12 ሰዓት ጥራሕ፣ ንጽባሕ ከ፣ ንድሕሪ ጽባሕ ከ ክንደይ ዝኾኑ ሃገርና ክገድፍዋ እዮም? እሞ እቲ ሃገርና ክገድፍዋ እዮም ማለት እንታይ ማለት እዩ? ፍልሰት ኢልና ጸዊዕናዮ ኣለና። ንሕና ምንቅስቃስ ንጋባእ ነቲ ስደት ናይ መንእሰያት ናህና ፍልሰት ኢልና ኣለና። ኤክሶዶስ፣ መንእሰይ ይፈልስ ኣሎ፣ ዓዱ ገዲፉ የብል ኣሎ። ሕጂ እዚ መዓት ትርጉም ዘለዎ ኩነታት እንዲ ሚዛንና ሽዑ ፍልሰት ኢና ንብሎ። እሞ እዚ ኣብ ቅድሚ በዓል መራሕቲ ኤርትራ ስኒ ከመይ ይትርጎም? ናይ ኣልጀዚራ ሓቲቶሞ፣ ሓውና ኢሳያስ ኢልዎም፣ ዋ፣ ኣሎ ናይ ሜክሲኮ እንደረይዎ 12 ሚልዮን ኢሉ ናይ ሜክሲኮ ዛረብ ጉዳይ ኤርትራ ገዲፉ። ጋዜጠኛታት ናይ ኤርትራ ሓቲቶሞ፣ ዝለዓለ ስልጣን ኣብ ኣስመራ ዘሎ፣ ነቶም ጋዜጠኛታት ናይ ኤርትራ ኢልዎም፣ እዚ ናህና ትብሉ ኣለኹም ናይ ሱዳን ረእይዎ፣ እሞ ኸዓ ዝተማህሩ 60 ካብ ሚእቲ ይገድፍዎም ኣለዉ፣ ኣሰንባዲ ኣሃዝ ኢልዎ። ኣብ ኣፍ ናይ ሓውና ኢሳያስ እየ ኣነ ዝዛረብ ዘለኹ። እሞ ኣብ ሱዳን ነየናይ ማለት እዩ? ሕጂ ስለምንታይ ዘይስከፍ? ንዓይ የሰክፈኒ ኣሎ። መንእሰያት ሃገር ይገድፍዋ ኣለዉ እሞ እንታይ መደብካ ትብሎስ በፍጹም ዘይስከፍ። ፍጹም። ሕጂ ኣብ መንጎ ሓቅን ዘይሓቅን፣ ኣብ መንጎ ዘሰክፍ ኩነታትን ዘየሰክፍ ክፈልዮ ይኽእል የለን እቲ እምርኡ። ቲንክ ብእምነቱ እዩ ዝዛረብ ዘሎ በሃላይ ኣነ። እቲ ሓቅን ዘይሓቅን ስኒ ተዋቂዕዎ እዩ። ሕጂ ከካፍኦ ኢለ ገለ ደይኮንኩ፣ ብተደጋጋሚ ኣብ ከም ሓውና ኢሳያስ ዝኣመሰለ ሰባት ዝረአ ዘሎ ተርእዮታት እዩ ኣብ ደቂ ሰባት፣ ኣባና ጥራሕ ኣይኮነን። እሞ ሕጂ መንእሰያት ኣብ ጉዳይ ሃገሮም ይሳተፉ የለዎም። መንእሰያት ጥራሕ ኣይኮነን፣ ኩላህና፣ ኣነ፣ ንስኻ፣ ሓው ክብረ ኣብ ተስፉ ሕጂ ኣብ ኤርትራ ንነብር ኣለና። ማለት ስኒ ኣብ ኤርትራ ፐርሴ ጂኦግራፊያዊ ኤርትራ ማለት ደይኮንኩ፣ ኣብ ኤርትራዊ ፖለቲካዊ ቀጽሪ ንነብር ኣለና። እሞ ኣብ ታሪኽ ኤርትራ ግን ንነብር የለናን። እንታይ ማለት እየ? 25 ዓመት፣ 27 ዓመት ኣብ ድሌት ናይ ኢሳያስ፣ ናይ ሓደ ሰብ እያ ትነብር ዘላ እታ ሃገር። ሓረስታይ ኤርትራ ኣብ ታሪኹ ይነብር የለን። ሓረስታይ ኤርትራ ታሪኹ ይነብር የለን፣ ወይ ታሪኹ ይሰርሕ የለን። መንእሰይ ኤርትራ ታሪኹ ይሰርሕ የለን። ኩሎም ጎረባብቲ ሃገራት ታሪኽ እንዳሰርሓ ገዲፈንኦ ይኸዳ ኣለዋን። ንሕና ታሪኽና ተሰሪቑ ተዓዚምና ንኸይድ ኣለና። ተኣሲርና፣ እሱራት ናይ ህግደፍ ኮይንና ንኸይድ ኣለና። እዚ 27 ዓመት እዚ ታሪኽና ኣይኮነን። ንሕና ኣይነበርናዮን። ንሕና ክንነብሮ ሕጂ ብቐጥታ ኩሉ ጌት፣ ኩሉ ልዳት፣ ማዕጾ ክፈት ኣለዎ። ኣብ ታሪኽና ክንነብር ክንጅምር ኣለና። መኻን ኣካይዳ 27 ዓመት ታሪኽና ተሰሪቑ። መንእሰይ ኤርትራ 27 ዓመት፣ 25፣ 26 ዓመት ይገብር ኣብ ሳዋ ዝተሰለፈ መንእሰይ ኤርትራ ቆልዓ ወሊዱ ኸይዱ። እሞ እቲ ዝወለዶ ቆልዓ ኸዓ ሕጂ እንደገና ብዘይ ስድራ፣ ብዘይ ምልእቲ ስድራ ቤት፣ ብዘይ ኣቦ ዓብዩ እንደገና ተሰሊፉ ኣሎ። ተሰሊፉ ኣሎ ኣብ ኣገልግሎት፣ እንደገና ኸዓ ወልድ ኣሎ። ሕጂ ሓደ ቆልዓ ኣብ ኤርትራ ኣባሕጉኡን ኣቡኡን ኣብ ኣገልግሎት ኣለዉ። ኣባሕጉኡን ኣቡኡን ኣገልግሎት ኣለዉ። ህይወቱ ተሰሪቑ። ሕጂ ህይወት ህዝብና ከመይ ንመልሶ እዩ እቲ ሕቶ። ሕቶ ናህና እኮ መምህር ዘርኡ ናይ ዲሞክራሲ፣ ናይ እዚ ናይ ዘርከቡ እዩ። እዚ እሞ እዚ ናይ ለክሸሪ፣ ናይ ምግያፅ ሕቶ እዩ ዲሞክራሲ መሰል። እና እኮ ናይ ህልውናን ዘይህልውናን ሕቶ፣ ናይ ህልውናን ዘይህልውናን ሕቶ ስለ ዝኾነ ዘገርም እዩ። ን26 ዓመት፣ ን27 ዓመት ከመይ ኣፍና ተለጒምና ንኸይድ? ናይ ራዕዲ ሕብረተሰብ ስለ ዝፈጠረ ኢልናዮ ቅድሚ ሕጂ። ናብ 6 ወርሒ ኢና ጌርና። ንሕና ከም ምንቅስቓስ ጋባ መጠን ናይ ምግላፅ ዓቕምታት ዘለዎም ኣናብባታት ከነተኣታቱ ንፍትን ኣለና። ተግባራዊ ፖለቲካዊ ሚዛን ከድምዑ ድኽእሉ ዝመዝኑ ቃላትን ስነ ቃላትን ኣምራትን ነተኣታቱ ኣለና። ሕጂ እውን ደጋጊምና ንብሎ እንታይ እዩ? ተሳትፎ ከረጋግፅ ኮይኑ፣ እዚ መንእሰይ እዚ ብውልቀ ሰብ ደረጃ፣ ደሓር ብግሩፕ ደረጃ፣ ብዓዲ ደረጃ፣ ብዘለኻዮ ናይ ስደት ደረጃ ብኡ ተኣኪብካ ባይቶ ግበር ንብሎ ኣለና። ተሳተፍ። ነንበይንና ሽግርና ክፍታሕ ኣይክእልን እዩ። ምኽንያቱ ሽግርና እታ ቀንዲ መኣዲ ስለ ዝተበላሸወት። እሞ ሕጂ ናይ ዋህዮ መንግስቲ፣ መንግስቲ ከማን የለን እኮ ኣብ ኤርትራ። ሓደ ሰብ ድላዩ ዝገብሮ እዩ ናይ ዋህዮ። ንባዕሎም እቶም ዋህዮ ውፁዓት እዮም። ካባና ንላዕሊ ዝተወፅዑ እዮም። እቶም ኣብ ከባቢና ዘለዉ ዋህዮ ንሪኦም ዲና ዘለና ኣነባብሮም። እሞ ኩሉ ህዝቢ ኤርትራ ካብ ታሪኽ ምስራሕ ጠጠው ኢሉ ስለ ዘሎ ታሪኽ ክሰርሕ ክጅምር ኣለዎ። ሕጂ ናይ በዓላት ኣዋርሕ ይመጽእ ኣሎ፣ ናይ ነጻነት ኣዋርሕ ይመጽእ ኣሎ፣ ናይ ስውኣት ምኽባር ኣዋርሕ ይመጽእ ኣሎ። እሞ ሕጂ ከርእዩ ኣለዎም እቲ ተሰውአ ስለምንታይ ኢና ነውዕለሉ? ምኽንያት ምእንታና ምእንቲ መሰል ኢሉ ስለ ዝተሰውአ። 27 ዓመት መሰል ተገዲፍናስ፣ ተገፊፍናስ፣ ሕጂ ምእንቲ ስውእ ኢልና ከነብዕል የምሕረልና ዶ? ምኽንያቱ ካብ 27 ዓመት ጀሚሩ ብዙሓት ኤርትራውያን እዮም ሞይቶም። ስለ ድሞቱ ይኮና ንሕና ነብዕለሎም ዘለና። ስለ ዝተሰውኡ፣ ስለምንታይ ፍልልይ ንገብረሉ? ንመሰለይ ኢሉ ወይ ሞት ወይ ሕየት ኢሉ እዩ ተሰዊኡ። ንሕና ግን ጠሊምናዮ። 27 ዓመት መሰል መንእሰያት፣ መሰል ህዝብና ከነረጋግጽ ኣይከኣልናን። ሕጂ ንሕና ጠለምቲ ስውኣት ኢና። ኢልካ ሃገር፣ ኣብቲ መዝሙር ናሽናል ኣንተም እንታይ ይብል? "ጨቢጣቶ ኣብ ዓለም ክብራ" ኢሎም ይዝምሩ። ከይዲ ኣነ ናብቲ መዓልቲ ስውኣት፣ መዓልቲ ነጻነት፣ ገለ መለ ግርም ይብለኒ። ጨቢጣቶ ኣብ ዓለም ክብራ እንታይ ማለት እዩ? ከም ሰብና ነጻ ሃገር ኮይና፣ ነጻ ሃገር ኣይኮናን። ቦታና እዩ ወሲዱ ተሰሪቑ እዩ እቲ ናጽነትና። ነጻ ህዝቢ ዝበሃል ኣብ ኤርትራ የለን ሕጂ። ሕጂ ተሳትፎ መንእሰያት እንታይ ማለት እዩ? ባዕሉ ታሪኽ ክሰርሕ ኣይከኣለን። ናይ ህግደፍ ታሪኽ ክሰርሕ ተገዲዱ ኸይድ ይሃድም ኣሎ። እሞ ታሪኽካ ባዕልኻ ስራሕ፣ ተወደብ፣ ተንቀሳቐስ፣ ተስእ። ሕጂ እቲ መንግስቲ ስኒ ናይ ዋህዮ መንግስቲ እንታይ ማለት እየ? ኣብቲ ሓሙሽተ፣ ኣብቲ ሽዱሽተ፣ ኣብ ሙሉእ ዓለም፣ ኣብ ኩሉ ከተማታት ኣለውዎ። ኦኬ። ወላ ሓንቲ ከማን ታሽም የብሉን። ኤሊት ናቱ ገዲፎሞ፣ መረቑ ገዲፍዎ። ሕጂ ሬሳ መንግስቲ እዩ ዘሎ ብኤርትራ። መንግስቲ ማለት እኮ ዝኣስር፣ ዝቋጻጸር ጥራሕ ኣይኮነን። እንታይ ደኣ ዝህብ፣ ዝህብ፣ ዝህብ። እንታይ ይህብ? ትምህርቲ ይህብ፣ ጥዕና ይህብ፣ ሕክምና ይህብ፣ ዕድል ይህብ፣ ገዛ ክራይ ይህብ፣ ሓጎስ ይህብ። እዚ መንግስቲ እዚ ግን እንታይ ዝወስድ፣ ይወስድ፣ ይወስድ፣ ይወስድ ጥራሕ ይወስድ። ትምህርቲ ወስደልካ፣ ዕድልካ፣ ህይወትካ ወስደልካ፣ ገንዘብካ ወስደልካ፣ ስምዒትካ ወስደልካ፣ ባህልኻ ወስደልካ። እዚ እቲ ባህሊ ክኸውን ዘለዎ ኢሉ ካልእ። ሕጂ ሲ ዝወስድ እምበር ዝህብ መንግስቲ ኣይነበረናን። 27 ዓመት ድሕሪ ኩሉ ተሪፍና። እሞ ካብዚ ንላዕሊ፣ ካብዚ ዝኸፍአ ስለ ዘየለ፣ መንእሰይ ኤርትራ ነንበይንኻ ኮንካ ዝፍታሕ መፍትሒ ስለ ዘየለ፣ ተሳትፎ ማለት እንታይ ማለት እዩ? እጅገኻ ሰብሲብካ ጉዳይ ሃገር እተዎ ባዕልኻ። ኣብ ውሽጢ ኤርትራ ዘለኻ ግደፎ። ማሕበር ሸውዓተ ኢሎም ኢሎም ኣባሓጎታትካ ተመዲቦም ድዮም? ማሕበር ሸውዓተ ደሓን ይጽናሕ፣ ማሕበር ሰለስተ ንግበር። ኣብ ደገ ዘለኻ ዋላ ሓንቲ ከልከለካ የለን። ኣብ ነንሕድሕድና ዘሎ ርኽክብ ጸገም ኮይኑና ዘሎ ዝያዳ ኣብ መንጎና ንመንግስቲ ኤርትራ። ሕጂ መንግስቲ ኤርትራ መፍትሒ ከምጽእ ከም ዘይክእል ባዕሉ መንግስቲ ኤርትራ ከማን ተረዲእዎ ኣሎ። ጸገም ናይ ገዛእ ርእሱ ምዃኑ፣ እሱር ናይ ገዛእ ርእሱ ምዃኑ ተረዲእዎ ኣሎ። እሞ ሕጂ ካብዚ ንላዕሊ ስኒ ዘሕፍር ታሪኽ፣ ነፍሲ ወከፍ ደቂቕ፣ ነፍሲ ወከፍ ሰዓት ዘሕፍር ታሪኽ ይድገም ኣሎ ብርእሴና። ተሳትፎ መንእሰይ ማለት እንታይ ማለት እዩ? ብግብሪ መንእሰይ ተኣሳሲርካ ናይ ገዛእ ርእስኻ ታሪኽ ክትሰርሕ ተበገስ ማለት እዩ። ቀኒየለይ ንግዜ። ጽቡቕ ክብረኣብ፣ ኣብታ ተሳትፎ መንእሰያት ክንብል እንከለና እንታይ ማለትና እዩ ትብል፣ ብሕጽር ዝበለ ወስኸለይ። Thank you ዘሩ። ኣብቲ ዝሓለፈ ፈነወ፣ እንታይ ኢልና ነርና? 73 ካብ 100 ናይ ሕብረተሰብና መንእሰይ እዩ ኢልና ነርና። Which means እቲ ዝዓበየ እጃም ናይቲ ሕብረተሰብ ማለት እዩ። ዳርጋ ሰለስተ ርብዒ ናይቲ ሕብረተሰብ መንእሰይ እዩ። እዚ እንታይ ማለት እዩ? እቲ መንእሰይ ኣብቲ ኩሉ ጽፍሕታት ናይቲ ሕብረተሰብ ፋሕ ኢሉ ኣሎ ማለት እዩ። እዚ ኸ እንታይ እዩ? ኣብቲ ፖለቲካዊ፣ ኣብቲ ምጣኔ ሃብታዊ፣ ኣብቲ ሕብረተሰባዊ፣ ኣብ ኩሉ ሸነኻት ናይቲ ሕብረተሰብ ፋሕ ኢሉ ኣሎ። እቲ ሃገር ናይ መንእሰይ ሃገር እያ ማለት እዩ። ስለዚ እቲ ሕቶ እንታይ እዩ እንድሕር ክንብል ኮይንና፣ እዚ መንእሰይ እዚ እጃሙ ይጻወት ዘሎ ወይስ ኣየለን? እዚ እቲ ሕቶ ማለት። እጃሙ ከይጻወት ከ እንታይ ይኽልክሎ ኣሎ? እዚ እቲ ሕቶ። ሕጂ ዘሎ ዕድላትን እቲ ዘሎ ዝገጥሞ ዘሎ ዕንቅፋታትን ነዚ ኢና ክንርኢ ማለት እዩ። ሕጂ ኣብዚ ቁሩብ ቴክኒካል ነገራት ክዛረብ እየ። ስለዚ ይቕሬታ፣ እንታይ ቁሩብ ቴክኒካል እንድሕር ኮይኑ ቁሩብ ኮንፊውዚንግ እዩ። ብዝኾነ ብዝተኻእለ መጠን ከብርሆ ክፍትን እየ። ንሱ ኸዓ እንታይ እዩ? እቲ ንሕና ሕጂ ክንፍተሽ፣ እቲ ብድሆታት ክንፍትሽ እንድሕር ኮይንና ኣብ ጥዕና ናይቲ ሕብረተሰብ ክንርኢ ኣለና ማለት እዩ። ኢኮኖሚካዊ ጥዕና፣ ፖለቲካዊ ጥዕና፣ ከምኡ እውን ሕብረተሰባዊ ጥዕና ናይቲ ሃገር ክንርኢ ኣለና ማለት እዩ። ስለዚ ኣብቲ ምጣኔ ሃብቲ እንድሕር ክንርኢ ኮይንና፣ እታ ሃገር ኣብ ምንታይ ኩነታት ኣላ? እዚ ደጋጊምና ኣብ ዝሓለፈ ዝተፈላለየ ርክብና እያ ነርና። ሕጂ ብሓጺሩ እታ ሓንቲ ክንብላ ንኽእል እንታይ እያ? ሃገር ዕድል ንፈጠርቲ ትፈጥር ድያ? ንኤንተርፕሬነርስ ወይ ከዓ ነቶም ኤንተርፕሬነር፣ ነቶም ኣብቲ ሃገር ዋቶም ከፍስሱ ዝደልዩ ሰባት ዕድል ትህብ ድያ? ብሓፈሽኡ ቁጠባ ናይቲ ሃገር ከመይ ኣሎ ኢልና ክንርኢ ኣለና ማለት እዩ። ግርም ክብለና፣ ትማሊ ዜና ናይ ኣፍሪቃ እናተኸታተልኩ ከለኹስ እንታይ ርእየ? ኤርትራ ካብተን ሓሙሽተ ኣብ ኣፍሪቃ ንዝኾነ ይኹን ናይ ደገ ናይ ወፍሪ ዕድል ዘይህባ ሃገራት እያ። እታ ቀዳመይቲ ኣፍሪካን ሪፓብሊክ እዩ። እዚ ናይ ኣፍሪቃ ኒውስ እየ ዝዛረብ ዘለኹ ኣነ። ሕጂ ኤርትራ ሓንቲ ካብተን ሓሙሽተ ፈጺመን ዝኾነ ይኹን ናይ ደገ ወፍሪ ዘይምችኣ ሃገራት እዩ ዝበሉ። ሕጂ እዚ እንታይ ማለት? ብኻልእ ኣዘራርባ ምጣኔ ሃብታዊ ኩነታት ናይታ ሃገር ነቲ መንእሰይ እጃሙ ክፃወት እብል እዩ ማለት። እቲ መንእሰይ ኤንተርፕሬነር ክኸውን ኣይክእልን እዩ፣ ክፈጥር ኣይክእልን እዩ። ስለዚ እጃሙ ክፃወት ኣይክእልን፣ ክሳተፍ ኣይክእልን እዩ፣ ተዓፊኑ ኣሎ ማለት እዩ። እዚ ክሊር እዩ። እዚ ሕጂ እዚ ሓደ ካብቲ ቴክኒካል ነገራት እሞ ከዓ ብብሩህ ማለት ሳይንቲፊካሊ እታ ሃገር ኣብ ምንታይ ኩነታት ከም ዘላ ንምሕባር ዝኣክል እዩ እዚ ዘልዕሎ ዘለኹ ማለት እዩ። ካብኡ ሓሊፉ ዋላ እቲ ፖለቲካዊ ኩነታት ምርኣይ ይፈቅድ ድዩ ወይስ ብድሆታት እዩ ዝበዝሖ እንድሕር ክንብል ኮይንና እንታይ ኢና ክንርኢ ዘለና? ፖለቲካዊ ኩነታት እምበኣርከስ ብመጀመርያ ኣብታ ሃገር ሓሳብ ብሓሳብ ምስዓር ኣሎ ዶ? ከም ባህሊ። ካልኣይ፣ ናይ ሓሳብ ብዙሕነት ይፍቀድ ድዩ? ሳልሳይ፣ ኣብታ ሃገርሲ ልዕልና ናይ ሕጊ ዶ ልዕልና ናይ ውልቀ ሰብ እዩ ዘሎ? ራብዓይ፣ ኣብታ ሃገርሲ እምነት ኣብ ትካላት ኣሎ ዶ? እዚ እቲ ክንሪኦ ዘለና መምዘኒታት ማለት እዩ። እንድሕር እዚ ኩሉ ርኢናዮ፣ ኤርትራ ኣብ ኩለን ኖ፣ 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 ኖ እዩ። ትካላት እምነት የለን። ሎሚ ዝሰርሕ ትካል የለን። ሓደ ውልቀ ሰብ እዩ እቲ ትካል ናይታ ሃገር። ካልእ ኩሉ ሚኒስትሪ የለ፣ ሕጊ ፍርዲ የለ፣ ኩሉ መፃወቲ እዩ። ካንጋሩ ኮርትስ እዩ ዘሎ ኣብ ኤርትራ። ስለዚ እቲ ወላ እቲ ሎሚ ቤት ፍርዲ ዝነበረ ፅባሕ ክለግስ ይኽእል እዩ፣ ወይ እቲ ፈራዳይ ንባዕሉ ክእሰር ይኽእል እዩ። ውሕስነት ናይ ውልቀ ሰብ ወይ ከዓ ውሕስነት ናይ ህይወት የለን። እዚ እቲ ኩነታት እዩ ማለት። እዚ እንድሕር ኮይኑ እቲ መንእሰይ ሃገር ግደ ናቱ ፖለቲካዊ ህይወት ስለ ዘይብሉ ግደ ክፃወት ኣይክእልን እዩ ማለት። ተሳትፎ ናይ መንእሰይ ኣብቲ ፖለቲካዊ እውነት ናይቲ ሃገር የለን ማለት እዩ። ሳልሳይ፣ ኣብቲ ሕብረተሰባዊ ሸነኽ እንድሕር ርኢና፣ ብሕፅር ዝበለ እዚ እኳ ሰፊሕ ኣርእስቲ እዩ፣ ግን እተን ፀቢቕና ክንሪአን ወይ እተን ዓበይቲ ነገራት ኣብዚ ክነልዕል ንኽእል እንታይ እዩ? ኣብቲ ተመክሮና ርኢና፣ ሕብረተሰብና ሓደ ካብቲ ቀንዲ ክብርታት ናቱ እንታይ? ሓልዮት እዩ። ሓልዮት ንጎረቤትካ፣ ሓልዮት ንቤተሰብካ፣ ሓልዮት ንሕብረተሰብካ። እዚ ሓደ ካብቲ እናተወራረሰ ዝፀንሐ ካብቲ ሓደ ክብርታት ናትና እዩ። ካልኣይ ተወፋይነት። ድሓር ሕብረተሰብና ኮሌክቲቭ ናብራ እዩ ታሽሙ እቲ ኣነባብራ ናቱ። ስለዚ ሕብረተሰብኣዊ እዩ። እምበኣርከስ ሕጂ በዚ መልክዕ እዚ እንድሕር ርኢናዮ እውን እቲ ሕብረተሰብኣዊ ናብራ ናይቲ ሃገር እናቀምሰለ፣ እናሓመመ እዩ ዝኸይድ ዘሎ። ሕጂ ኣብ ኤርትራ እንድሕር ክንርኢ ኮይንና፣ ብሓፂሩ እቲ ትንፋስ ዘለዎ ገብር እየ በሃላይ ንሕ እቲ ካብ ወለዶ ናብ ወለዶ እናሰጋገርና ሒዝና ዝመፀ ነገራት እናማህመነ እናደኸመ እዩ ዝኸይድ ዘሎ። ኣብዚ ክንርስዖ ዘይብልና ሓደ ነገር ኣሎ። እታ ኸ እንታይ እያ? እታ ኤርትራ ትበሃል ሃገር ናይ ጂኦግራፊካዊ ቦታ ኮፍ ኢላ። ሕጂ ንኣብነት ናይ ኣቦታትና ጅግንነትን ብርታዐን ናይቲ ሕብረተሰብ ናትና ብርታዐ ክንጥምት እንድሕር ኮይና እዚ ክንርኢ ኣለና። ሕጂ ኤርትራ ኣብ ገምገም ናይ ቀይሕ ባሕሪ እያ ዘላ። እዚ እንታይ ማለት እዩ? ዌቭ ወይ ከዓ ክንደይ ብብዙሓት ባዕዳውያን ወረርቲ ካብ ግዜ ካብ መዋእል ናብ መዋእል ኩሉ ግዜ እናተፈተነት እያ ነይራ። እዚ ሕብረተሰብ እናመከተ እዩ ዝነብር ነይሩ። እዚ ክኸውን ከሎ ድሕሪ እዚ ኩሉ ናይ መዓት ናይ መግዛእቲ ፈተነታት ንገሊኡ እናሰዓረ ንገሊኡ ከዓ ምስኡ ተመሳሲሉ እናነበረ ካራክተር ናቱ ቋንቁኡ ባህሉ ከይተሰብረ እዩ ኣብዛ ንእሽተይ ንሪኣ ዘለና ገምገም ባሕሪ ኣብኣ ሰፍር ክኢሉ። ስለዚ እታ ዘለዋ ቦታ ኣብዚኣ ንባዕሉ ንክነብር ምኽኣሉ ኣንጻር ዝኾነ ይኹን እንታይ ሽሙ ኦድስ እንብሎ ወይ ኣንጻር ዝኾነ ይኹን፣ እዚ ንባዕሉ ሓደ ዓብዪ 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 ኣቺቭመንት እዩ። ስለዚ እዚ ዝገበረ ሕብረተሰብ ኢና ዝተረከብና ማለት እዩ። ድሕሪኡ ከዓ ኣብቲ ብረታዊ ቃልሲ ከዓ ካብ ዓቕሙ ንላዕሊ ዝኾነ ሓላፍነት ወሲዱ እዩ ኣብዚ እንታይ ሽሙ። ስለዚ እቲ ዓወታት ናይቲ ሕብረተሰብ እቲ ዝተረከብናዮ ማለት እዩ ኣዝዩ ኣዝዩ እንታይ ሽሙ ብሉፅ እዩ ነይሩ። ሕጂ እዚ መንእሰይ ነዚ ሒዙ ክሰጋገር ጠጠው ይብል ኣሎ፣ ይኽእል የለን። ስለምንታይ ክሳተፍ ዕድል ይረክብ የለን። ክሳተፍ ነይሩ ዝኽእል ነይሩ እንተዝኸውን ነቲ ናይ ኣቦታቱን ኣቦሓጎታቱን ናይ ኣያታቱን ካብኡ ወሪሱ ሒዝዎ ክቕፅል ዘሸግሮ ኣይነበረን። ስለምንታይ እቶም ሕጂ ተወሊዶም ዘለዉ ካብቶም ናይ ቅድሚ ዝተፈልዩ ይኮኑን፣ ኣብ ኤርትራ እዮም ተወሊዶም። ስለዚ ናይ ኣቦታቶምን ኣያታቶምን ሕድርን ክብርን ሒዞም ዘይጓዓዝሉ ምኽንያት የለን። ከልኪሉ ዘሎ እምበኣርከስ እንታይ እንድሕር ክንብል ኮይና እዚ ዓፊኑና ሒዙና ዘሎ ስልጣን ወይ ውልቀ ሰብ ንሱ እዩ ማለት እዩ። ስለዚ ኣብታ ቀንዲ እንታይ ሽሙ ክነተኩር እንድሕር ኮይና እዚ ስርዓት እዚ ክሳዕ ዘሎ ግቡእ ናይ ተሳትፎ ናይ መንእሰያት ኣብ ውሽጢ እቲ ሃገር ክህሉ ይኮነን። እዚ ኣብ ደገ ዘሎ ከዓ ካልእ ዓብዪ እሹ እዩ። እዚ ከዓ ቀፂልና ክንካተዓሉ ንኽእል ኢና። Thank you። ዘርኢ ቁሩብ ኣብዚኣ እንታይ መስለካ ኤምፓቲ ተሓልዮት ድንጋፀ ዝብል ከም ሓደ ቀንዲ ዕንቅፋት መንእሰይ ኣልዒልወን ነይሩ ሓው ክብረኣብ። እወተ ኤምፓቲ ድብልዎ ብቋንቋ እንግሊዝኛ፣ ትግርኛ ድንጋፀ ድዩ ሓልዮት ክብሎ እየ። ሕጂ ሓደ ሓውካ ኤርትራዊ ኣብ ከባቢኻ ዘሎ ሕማቕ እንዳተጓነፎ፣ እንዳተኣስረ፣ እንዳተበሳበሰ ስቕ ንብል ተኾይና ካላስ ኮሚኒቲ ዝበሃል የለን፣ ጠፊኡ ማለት እዩ። ኣብዚኣ እዩ ሰይርና ህግደፍ። ሕጂ ካብ ኣተዓባቢኦም ሰለስቴና ተጋደልቲ ነርና እንዲና። ክፍኣት ህዝባዊ ግንባር ተጋድሎ ሓርነት ኤርትራ ኣይኮነትን ምሂራትና፣ ባዕሎም እዮም ምሂሮምና። ዋላ ሓንቲ መዓልቲ መሪሕነት ተጋድሎ ሓርነት ኤርትራ ከምዚኣ ከምዚኣ ክብለና ክዕግበና ኣይከኣለን። ንዓና ባዕልና ብዓይንና ብዝረኣናዮ። ሕጂ እንታይ እየ ክብል ደልየ፣ ሓደ ውህሉል ነጥቢ ሙሉእ መሰታና ሰምዓና ኣሎ። እዚ ክትመዝን ከለኻ ንርእሲኻ ኢኻ ትምዘን። ንፈልጦ ኢና፣ እዚ ብኣፍልጦ ኢና ንዛረብ ዘለና። ነቲ ተጋዳላይ ህዝባዊ ግንባር ንደገ ጥራሕ ከም ዝጥምት ገይሮም ኣዕብዮሞ። ንደገ ጥራሕ፣ እዚኣ ጸላኢ፣ እዚኣ ዓማያ፣ እዚኣ ግን ንደገ ጥራሕ። ልክዕ እዛ ዝገበርዋ ክፍኣት ኣብ ርእሲ መንእሰይ ኤርትራ ደጊሞማ። እንታይ ማለት እዩ ሕጂ? ኤምፓቲ እንድሕር ሓልዮት ተደይብሉ ካብ ጋንታኻ፣ ካብ መስርዕካ ሓደ ብዘይ ምኽንያት ክውሰድ ኣብ ተጋድሎ ሓርነት ኤርትራ ክልኩል እዩ ነይሩ። መሪሕነት ስቕ ኢሉ መፂኡ ንሓደ ሰብ ክኣስሮ ኣይክእልን እዩ፣ ምኽንያቱ ክፍለጥ ኣለዎ። እሞ ሕጂ እቲ ተመሃራይ ዝበሃል ክወስደኩም እየ ንኩልኩም ሰማዕቲ። ሓደ ኣብ ሎ ስኩል ተመሃራይ ዝወደአ ድዩ ዘይወደአ ንሓውና ኢሳያስ ብዛዕባ ኮርት ከቕውም ከሎ ብኸመይ ኣገባብ ኢኻ ተቕውሞ ዘለኻ? ኣበይ ኣሎ ተመክሮ? ከመይ ገይሩ እዚ ቤት ፍርዲ እዚ ክሰርሕ እዩ ዝብል ካብ ኣፍልጦ ዝተመርኮሰ ሕቶ ክሓቶ ከሎ ሓውና ኢሳያስ ቡሊ ገይርዎ፣ ድሂልዎ፣ ክድህሎ ፈቲኑ፣ ተመክሮ ዝበሃል ኣሎ ኢልዎ። ሓውና ኢሳያስ ዘይተረድኦ እቲ ትምህርቲ ናይ ሕጊ ካብ ተመክሮ እዩ ወፂኡ። ንኢሳያስ እዩ ዘይተረድኦ ተመክሮ፣ ነቲ ተመሃራይ ኣይኮነን። ካብ ተመክሮ እዩ ወፂኡ እምበሪ ካብ እግዚኣብሔር ዝተዋህበ ገለመለ ኣይኮነን። ሓውና ኢሳያስ ግን ሕጊ ስለ ዘይተማሃረ ካብ ተመክሮ ከም ዝመፀ እቲ ሕጊ ይፈለጦን። ሕጂ ነዚ ተመሃራይ እዚ እንታይ ገይርዎ? ቡሊ ገይርዎ። ኣብ ቅድሚ ሙሉእ ህዝቢ ቴፕስ ኣሎ፣ ረእይዎ። ኣበይ ኣሎ እቲ ተመሃራይ? ኤርትራዊ ምዃን ድዩ ጥፊእዎ ነዚ ተመሃራይ እዚ? ናይ ሕጊ ምሁር ኣበይ ኣሎ ተመሃራይ ሕጂ? ኣሎ ዶ? መይቱ ድሎ? ብርግፅ ኣነ ክዛረብ ኣይክእልን እየ። ሰማዕቲ ኩልኹም ሓግዙኒ። ኣበይ ኣሎ እዚ ተመሃራይ ንፕረዚደንት ዝሓተተ? ሕጂ ፕረዚደንት ናይ ኤርትራ ስለ ዝተሓተተ ነዚ ተመሃራይ እዚ እንድሕር ኣጥፊእዎ ኮይኑ እንታይ ማለት እዩ? ከይትሓቱኒ ማለት እዩ። ከይትሓቱኒ ማለት እዩ። ሕጂ እታ ኤምፓቲ እንታይ ማለት እያ? ተሓልዮት ድንጋጸ፣ ሓልዮት ደይብሉ እንድሕር ኮይኑ ሰብ ኣይኮነን ማለት እዩ። ንሰብ ካብ እንስሳ ዝቕይሮ እንታይ እያ? እታ ኤምፓቲ እያ፣ እታ ሓልዮት እያ፣ ድንጋጸ እያ። እሞ ካልእ ከዓ ንሕና ከም ምንቅስቓስ ሰብ ሙሉእ ተስፋ ኢና። ሃገርና ዝሰርሕ ስርዓት እያ ደልያ ዘላ እምበሪ ብሓደ እዋን ነቲ ናይ ዘይምትእምማን ናብ ምትእምማን ክንቅይሮ ንኽእል ኢና። እቲ ቀይሕ ባሕሪ ናብ ሽሻይ ክቕየር ይኽእል እዩ። ስደት ጠጠው ኢሉ ኣብ ገዛእ ዓዱ ከም ዝሰርሕ ክትገብሮ ትኽእል ኢኻ ነዚ መንእሰይ እዚ። ናይዚ ኩሉ ጸገም ስእነት ስራሕ፣ ስእነት መብራህቲ፣ ስእነት ማይ፣ ስእነት ዘይምትእምማን፣ ስእነት ስድራ ቤት፣ ስእነት ኣቦ፣ ናይዚ ኩሉ ሓጢኣት እዚ መበቆል ሓውና ኢሳያስ ሓደ ሰብ እዩ ዛት። ኢሎም ሓደ ክልተ ምስ ዝሰርሑ ኣለዉ፣ ግን ዋላ ሓንቲ ዋጋ የብሎምን። እሞ ክሳዕ መዓስ ኢና ተሓሪምና መሰልናን ዓቕምናን ክእለትናን ንኸይድ? እሞ እዚ 10,000 ተኣሲሮም ኣለዉ ይበሃል። ቱትኪል ይበሃል። ሕጂ ጣዕሳ ወረቐት ምላእ ይበሃል። ችግር እኮኒ ናብ ባምቡላ እዩ ተቐይሩ እቲ መንእሰይ። ቀዳማይ ነገር ከምዚ ደጋሚ ዑፍ እዩ። ዝኾነ ዝብሎ ዘሎስ ሓሲቡ ኣይብሎን እዩ። ወይ ኣይ ግርም እዩ ድብለና። ኣነ ትሽዓተ ብሄራት ናብል ሕጂ እንታይ ማለትካ እዩ ትብሎ ዋላ ሓንቲ። ስቕ ኢሉ እዩ ካብ ቀለም ቀመስ ዶ ክብሎም እቶም ናይ ሻዕብያ ፖለቲካ ዝሰርሑ ስቕ ኢሎም ማለት ኣሽምታ የብሎም፣ ተመክሮ የብሎም፣ ዕምቆት የብሎም። እቶም ዕምቆት ዘለዎም ሃዲሞም እዮም ገዲፎሞ እዮም ንሻዕብያ። እሞ ሕጂ ትሽዓተ ብሄራትና ክብል ከሎ ሓደ ሓሲቡ ኣይዛረብን እዩ። ትሽዓተ ብሄራት ኣለዋ ድየን ኣብ ኤርትራ? እንታይ ማለት እዩ ብሄር? ስግረ ዶብ ከይዱ እንታይ ማለት እዩ? ጣዕሳ ወረቐት ቅድም ሹት ትኪል ተኣዚዝልካስ ጥይት ተሳሒትካስ ዳሕራይ ይቕሬታ ከዓ ትሓትት ንስደትካ ይቕሬታ ሓቲትካ ከዓ ገንዘብ ትኸፍሎም። ዋ በቲ ሓደ ወገን እኮ ሓቆም እኮ እዮም ህግደፍ፣ ሓቆም እኮ እዮም ህግደፍ። ምክንያቱ ዝገበሩ ተገበሩ ዝሓቶም የለን፣ ተሓታትነት የለን። እሞ ሕጂ፣ ንሕና ካብዚ ሃለዋ እዚ ከመይ ነልግስ? ሕጂ ኣታ መንእሰይ ኣብ ክንዲ ጣዕሳ ወረቐት ዶ ገለመለ ትመልእ፣ ከመይ ሃገርካ ሰሪዕካስ ኣብ ዓድኻ ኸይድካ ትነብር? ኣብ ቅድሚ ዓይንና ጎረቤት ሃገር ኢትዮጵያ ብብዝሒ ደገ ተማሂሮም ዓዶም ከይዶም ቢዝነስ ይገብሩ ንሪኦም ኣለና። ናህና ኸ? ናህና ኸ ኩሎም ክወፁ ደልዩ። ነዞም ኣይሁድ ምውፃእ ከልዮሞም፣ ራሻ ስኒ ሓንቲ ናይ ሬጋን፣ ከዕልለኩም። ሕጂ ብሬጅነቭን ኒኮላይ ኮሲጅን፣ ነቲ ኒኮላይ ኮሲጅን ናይ ጸጥታ፣ ናይ ወጻኢ ድዩ ናይ ጸጥታ ሓላፊ ጸዊዑ፣ "ስማዕ እስኪ፣ ክሳዕ ክንደይ ነዞም ኣይሁድ ክንክልክሎም ኢና ካብ ራሻ ክወጹ? እሞ እንተፍቀድናሎም ከኣ ምናልባት ኣነ ንስኻን ጥራሕ ኢና ክንተርፍ እምበር ኩሉ ዋላ ህዝቢ ራሻ ክኸይድ እዩ" ኢልዎ። ሕጂ ኒኮላይ ኮሲጅን ከኣ፣ "ነ፣ ነ፣ ብዛዕባኻ ተዛረብ፣ ንዓይ ኣይትወክለኒ፣ ንዓይ ኣይትወክለኒ" ኢልዎ። ሕጂ እቲ ኣገልግሎት ዶ ሃገራዊ ሰራዊት ዶ ገለ መለ ተባሂሉ ዝዝረበሉ ወይ ህዝብና እዩ ወይ ተኣሽሙና እዩ፣ ግን መን ኣሎ ክጸንሕ ዝደሊ እዚ እንተዝበሃል ክንደይ ሰብ ምጸንሑ? እሞ ኣብ ኤርትራ ብሓይሊ ተገዲድካ ብብረት እንዳተሓለኻ ትኸደላ ሃገር፣ ቤት ማእሰርቲ፣ ምልእቲ ሃገር ቤት ማእሰርቲ እያ። ሰብ ድላይ ክዛረብ ኣይክእል፣ ድላይ ክገብር ኣይክእል። ካብ ቤት ማእሰርቲ ከመይ ንወፅእ? መሃራይ ጥራሕ ደይኮነ ወይ መንእሰይ ጥራሕ ደይኮነ፣ ኩላና ኣረግቶትና፣ ንኣሽቱና፣ ደቂ ኣንስትዮና፣ ደቂ ተባዕትዮና ኣብ ሃገራዊ ቤት ማእሰርቲ ኣለና። ንኤርትራ ካብ ቤት ማእሰርቲ ናብ ሃገር ከመይ ንልውጣ እዩ ከይዱ ከይዱ ትሕቶ። እሞ ንሕና ምንቅስቃስ ንጋባእ። እቲ ኩነታት ካብ ንሓስቦ ንላዕሊ ቀሊል እዩ። ቀሊል እዩ ከመይ ማለት እዩ? ኩላህና ኢድና ኢድና ኢልና ሃገርና ከነዕሪ ብዙሕ ክወስደልና ኣይኮነን። ካልኣይ ከዓ ክሳዕ መዓስ ኢና ተኣሲርና ንቕጽል? ሓፊርና ሜትና። ኩለን ጎረባብትና ኣብ ናይ ለውጢ መስርሕ፣ ተጸሚደን። እሞ እቲ ርእስቲ ይርዳእኒ፣ ሰፊሕ ኣርእስቲ እዩ። ኣጽቢብካ ንምሓዙ ግን፣ ኩር መልእኽቲ ንምትሕልላፍ ግን፣ መንእሰይ ኣብ ዘዘለኻዮ ተወደብ፣ ተለዓል፣ ብዘይ ወዓል ሕደር። እሳ እታ ናይ ንገባ መልእኽቲ እንታይ እዩ? ባይቶ ፍጠር፣ ባይቶ ፈጢርካ ብጉዳይ ሃገርካ ተዛረብ፣ በየን ትጅምር? ኣብ ግብራዊ ቃልሲ ክትሳተፍ ኣለካ። ካብ ኢትዮጵያ ነፃ ዝወፃና እኮ ኣብ ግብራዊ ቃልሲ ብምግዳል እዩ፣ ብምስዋእ እዩ። ወይ ተሰሪዕካ ትቢት ብምግባር እዩ። ስዑድያ ኮንካ ተሰሪዕካ ኣስተዋፅኦ ትገብር፣ እንተ ናብ ተጋድሎ ሓርነት ኤርትራ፣ እንተ ናብ ህዝባዊ ግንባር፣ ኣብ ሽወደን ኮንካ ኣስተዋፅኦ ትገብር፣ ኢናሰኣ ተሰሪዕካ ኣስተዋፅኦ ትገብር። ሓረስታይ ኣድጊ ይህብ፣ በቕሊ ይህብ፣ ጤል ይህብ፣ ብግብሪ ባሩ ትምህርቱ ኣቋሪፁ ብግብሪ ተቓሊሱ እዩ ነፃ ወፂኡ። ሕጂ ከዓ ብግብሪ ተቓሊስካ ነፃ ክትወፅእ ዝኾነ ይኹን ዝኽልክለካ የለን። ነፍስና ይንቐሽሽ ብዘይካ ከምዚ ብኣረጊት ተንኩበት ጠቕሊልካ ምልጋስ ንሓደ ሰብኣይ it looks like very simple፣ ግን ብጉባኤታት ጌርና፣ ብመጋባእያታት ጌርና፣ ብባይቶታት ጌርና ነዚ ጉዳይ እዚ እንድሕር መዚናዮ ክቐለልና እዩ። ገጽ ተትሒዝናሉ ክቐለልና እዩ። ግን እታ ቀንዲ መልእኽትና እንታይ እያ? ኩሉ ህዝቢ ኤርትራ ይተስእ። እዎ ብሓንቲ መዓልቲ ክነተስኦ ኣይኮናን፣ ግን ብግብሪ፣ ብግብሪ ከዓ እቶም ናይ ብሓቂ ኢናፍ ኢዝ ኢናፍ፣ ይኣክል፣ ይኣክል ዝበልና፣ ኣብ ግብራዊ ቃልሲ፣ ኣብ ግብራዊ ጥምጥም ንኣቱ የለናን። ክሳብ ኣብ ግብራዊ ጥምጥም ንኣቱ ከዓኒ፣ እቲ ናይ መረረ መድረኽ እኹል ኣይኮነን። ንመረረኻ ተግባራዊ ስጉምትታት ክትወስደሉ ኣብ መደባት ምእታዊ እዩ። እሞ ንግዚኡ ኣብ ጠጠው ከብል የቐንየለይ። ዳርጋ እቲ ሓንሳብ፣ ክብረኣብ፣ ነቲ ዳልዮ ዝነበርኩ ሕቶታት፣ ስግርቲ ሕቶ ከይድኩም መሊስኩሞ ኢኹም። እቲ ግዜና ከዓ እናሓፀረ እዩ ዝኸይድ ዘሎ። ስለ ዝኾነ፣ ምስ ኣብ ሓንጎልኩም ዘሎ ክትምልስዎ ዝደለኹም፣ ኣተሓባቢርኩም ክትምልስዎ ምእንቲ፣ መንእሰያትና እቲ ዝኸፍአ ህይወት ዘጋጥሞም ዘሎ ክነሱ ብኡ መጠን ኣንጻር እዚ ኣብዚ ደረጃ እዚ ዘብጽሖም፣ ስርዓት ተቃውሞ ኣየርእዩን። ምኽንያቱ እንታይ ይኸውን ትብሉ? ከም መንእሰያት ተሓባቢሮም ነቲ ሓባራዊ ሽግር ተጠርኒፎም ከይገጥምዎ ዘዕንቅፍዎም ረቋሒታት እንታይ እዮም እንታይ ይመስለኩም? ፎከስ ብዝኾነ ወይ ከዓ ጭሙት ብዝኾነ መገዲ ናብአን፣ መልሱለይ። ሕራይ፣ ዶሩ። ኦኬ። እወ፣ እታ ትሕተምታ ዘለኻ ሕቶ ኣብቲ ዝሓለፈ ክልተ እውን ተመሊሳ ነይራ፣ ግን ፎክስ ብዝኾነ መልክዕ ክንዛረብ እንድሕር ኮይንና፣ ንኡ ኣጠቓሊለ እባ፣ ኣነ ብሓፈሽኡ ኣብ ሰለስተ ነገራት ኣተኲረ ክዛረብ ደሊ ሕጂ። ሓደ፣ ተሳትፎ ናይ መንእሰያት ኣብ ደገ ዘሎ ዝገጥሞ ዘሎ ዕንቅፋታት። ካልኣይ፣ ኪዳነ እንታይ ዝብል እንታይ ሽማ ኣልዒሉ ነይሩ? ሓታታይ ዝኾነ መንእሰይ ኣይተፈጥረን። ሓታታይ ዝኾነ መንእሰይ እንድሕር ክፍጠር ወይ ክሰርሕ ወይ ክሓትት እንድሕር ዘይክእል እቲ መንእሰይ ከፍሪ ይክእልን እዩ ማለት። ስለዚ እቲ ዓፊኑ ሒዝዋ ዘሎ ስርዓት ነታ ሃገር እቲ መንእሰይ እስትንፋስ ይኸልእዎ ዘሎ። ከስተንፍስ ክሰርሕ እንድሕር ዘይክእሉ ከዓ ስንኩል እዩ፣ ሓንቲ ከፍሪ ይክእልን እዩ ማለት። ሕጂ ንኣብነት ንርአ፣ እቲ ምሕታት ኣይተፈተነን ማለት ኣይኮነን። እቲ ኣድማ ናይ ተጋደልቲ ሓደ ፈተነ እዩ። እቶም ናይ ኣካለ ስንኩላት፣ ፈተነ እውን ሓደ ፈተነ እዩ። G15 እውን ሓደ ፈተነ እዩ። እዚ ኩሉ ሕቶታት እዩ። ሓታታይ ሸነኽ ናይቲ ሕብረተሰብ እዩ። ነቲ ስርዓት ክብድሆ እዩ ዝፍትን ዘሎ። እወ፣ ግን ቻሌንጅ ክገብሮ ግን እናሃመጠ ደኣ ከይድ ኣሎ እምበር ብኡ መጠን ማዕቢሉ ክግንፍል ኣይረአን። ጥርሓ ንመድረኹ መጸካ። ሕጂ እዚታት ኩሉ እቲ ስርዓት ግን እንታይ ዝኸውን ዘሎ? ክግንፍል ወይ ክዓቢ ወይ ታሽሙ ክኸይድ ወይ እቲ ቃልሲ ክናኸስ ኣይተኻእለን። እቲ ስልጣት ይዕፍኖ እዩ ዘሎ። ሕጂ ኣብ ውሽጢ ባዕሉ እቲ ስርዓት ኣለዎ። ኣብ ደገ ከዓ በዓል መን ኣለዎ መስለካ? በዓል ማንኪ፣ በዓል ሶፍያ ተስፋማርያም፣ በዓል ገለ፣ በዓል ገለ። ዝኾነ ይኹን ነቲ ስርዓት ዝትንክፍ ነገራት ክመጽእ ከሎ ዓቢ ውግእ እዩ ዘሎ። ስለዚ እቲ ፈተነታት የለን ማለት እዩ። የለን ክንብል ኣይንኽእልን። ብኩሉ ሸነኽ ኣሎ። ሕጂ እቲ ቃልሲ ኣብ ደገ፣ እቲ ናይ ውሽጢ ቅድም ርኢና ነርና። ስለምንታይ ተዓፊኑ ከም ዘሎ? እቲ ዕለዋት ናይቲ ሃገር፣ ብምጣነ ሃብታዊ ሸነኽ፣ ፖለቲካዊ ሸነኽ፣ ብሕብረተሰባዊ ሸነኽ ርኢናዮ ማለት እቲ ኤቶስ እዩ እዚ። ሕጂ ኣብ ፕራክሲስ ክንብል ከለና ኣብ ተግባር ከመይ ከሎ ኣብ ውሽጢ ርኢና ኣብ ደገ ከ ከመይ ኣሎ? ሕጂ ናይ ደገ እንድሕር ርኢና፣ ሪሊ ዝተጠርነፈ ቃልሲ የለን። ኩሉ ብዙሕ ሸነኻት እዩ ዘሎ። ንኣብነት መንእሰያት ኣብ ዩሮፕ እንድሕር ርኢና ሕጂ ብሩህ መጻኢ፣ ዋን ኔሽን፣ ኣግኣዝያን፣ ገለ መዓት ምጥርናፋት እዩ ዘሎ ናይ መንእሰይ ማለት እዩ። ሕጂ፣ እታ ሓንቲ ነገር ዘላ ንሕና ከም ንጋባእ እዚ ኩሉ ኣይንዕንቅፎን ኢና። እዚ ነፃ ዝኾነ ገንፊሉ ዝወፅእ ዘሎ ናይ መንእሰያት ምትእኽኻብ ስለ ዝኾነ ንሕና ኣብ ክልተ ሃገርነት ናይ ኤርትራ ጥራሕ ይኹን ነተባብዖ ኢና። ችግር የብልና። ደጋጊምና ቅድሚ ሕጂ እውን ገሊፅና ነርና ማለት እዩ። ሕጂ፣ እታ ሓንቲ ነገር እንታይ እያ ዘላ እንድሕር ክንብል ኮይንና፣ እቲ ቃልሲ መልክዕ ኣይሓዘን ኣሎ። መልክዕ እንድሕር ዘይሕዙ ከዓ እቲ እንታይ ሽሙ እቲ እናበሰለ ክኸይድ ይረአ የለን ማለት እዩ። ሕጂ ኣድላይነት ከም ናይ ንጋባእ ዶ ናይ ካልእ ዶ፣ ምንቅስቃሳት ሕጂ ኣብዚ እዩ ዝመፅእ። ንምንታይ እዩ ዝሕግዝ እንድሕር ክንብል ኮይና ነቲ ቃልሲ እቲ ይመርሖ፣ ነቲ ቃልሲ የብልሖ ማለት እዩ። ነቲ ቃልሲ ኣተኪሩ ኣብ ፀላኢኡ ከም ዝጥምት እዩ ዝገብሮ ማለት እዩ። እዚኣ ብጣዕሚ ኣገዳሲት እያ። ሕጂ እዚ ጥራሕ ዘይኮነ፣ ንኣብነት ንሕና ብዙሓት ምሁራት ገለ ፈቲሽና ብኣገደስቲ ኣርእስትታት ገለ ንምንታይ ነካታዕ ኣለና ወይ ንሕና ንምንታይ ንካታዕ ኣለና ባዕልና እንድሕር ክንብል ኮይና ነቲ ቃልሲ መልክዕ ክነትሕዞ ኣገዳስነት፣ እቲ ኣገዳስነት ዘለዎ ነገራት ኣጉሊህና ክነርኢ፣ እቲ ቃልሲ ግቡእ እንታይ ሽሙ ንኽሕዝ፣ እቲ ሃገራዊ ሓይልታት ክተኣኻኸብ ነዚ እዩ ማለት እዩ። ስለምንታይ እቲ ዝዕንቅፈና ዘሎ በዝሕ፣ እቲ ብድሆታትና በዝሕ ካብቲ ዕድላት ናትና ማለት እዩ። ስለምንታይ እቲ ዕድላት ዝተሰዋእናሉ፣ ዝተቃለስናሉ ነገራት ኩሉ ዳርጋ ኣበርዒንዎ እዩ ህግደፍ። ኣብ ውሽጢ ይኹን ኣብ ደገ። እተን ንኣብነት ናይ ተቃውሞ ውድባት ዝረኣየን መዓልቲ መዓልቲ ዝፈናጨላ ዘለዋ ኩለን ብናተን ውሽጣዊ ግጭታት ጥራሕ ኣይኮነ፣ ኢድ ናይ ህግደፍ እውን ኣለዎ፣ ኣለዎ። ስለዚ ህግደፍ ወላ ኣብ ደገ እውን ገድፈና የለን ማለት እዩ። ካብኡ ሓሊፉስ ይኣይለ ኣብቲ ከም ዝሓለፈ ግዜ፣ ኣብ ዝሓለፈ ግዜ ከም ዝገለፅናዮ ናይ መንእሰያት ምትእኽኻብ ክገብር እውን ይፍትን ኣሎ። ከምዚ መንእሰያት ዘገድስዎ ጥራሕ ብትና ኣትይዎም ኣብዚ ክጥርንፎም ይኣይለ። ዕድል ኣብ ሃገር ዘይከፈተ ኣብ ደገ ክኸፍት ህግደፍ እንትርፊ ከጥፍኣና ክእክበና ኣይክእልን እዩ። ስለዚ እንታይ ንማለት እዩ እዚ ኩሉ ዝገልፆ ዘለኹ? እቲ ተሳትፎ ሕጂ እውን፣ ናይቲ መንእሰያት ፋሕ ዝበለ ዳ ኮይኑ እምበር ይረአ ኣሎ፣ ግን መልክዕ ክሕዝ ኣሎ። ሕጂ እታ ሓንቲ ነገር እንታይ እያ ዘላ? እታ ሕጂ እንታይ እቲ ሽግራት ጥራሕ ክንፅብፅብ ዘይኮነ፣ ኣነ ኩሉ ግዜ ኣብ ፍታሕ እውን ተተኩር ኣለና እየ ዝብል። ሕጂ እቲ ፍታሕ ነዚ ኩሉ ፀገማት ብህግደፍ ዝመፅእ ዘሎ ካበይ እዩ ዝጅምር እንድሕር ክንብል ኮይና ካብታ ስድራ ቤት እዩ። ካብቲ ውልቀ፣ እቲ ውልቀ ሰብ ነፃ ክወፅእ እንድሕር ኮይኑ ኣብታ ስድራ ቤት ዘሎ ውልቀ ሰብ ንሱ ነፃ ክወፅእ ኣሎ። ኣቦ ቆልዓ፣ ኣቦ ኣደ ቆልዑ ኩሎም እታ ስድራ ቤት ሓላፍነት ናይ እቲ እታ ስድራ ቤት ሓላፍነት ናይ ደቃን ነፍሳን ክትሕዝ ኣለዋ። መጀመርያ ነፃ ክተውፅእ ኣለዋ። ስድራ ቤት ካብ ነፃ ክተውፅእ ኣለዋ ነፍሳ ክንብል ከለና እንታይ ማለት? ጃሱስ ኣብ ውሽጣ ከይሉ ባዕሉ ክትከላኸል ኣለዋ። እዚ እቲ ቀዳማይ ስጉምቲ እዩ። ካብዚ እዩ ዝምዕብል እምበኣር፣ ሕጂ ኩሉ እቲ ስትራተጂ ናይቲ ቃልሲ ክዝርዝር ኣይኮንኩን፣ ኣነ ከም ርእይቶ እዩ ማለት እዩ። ግን ካብዚኣ ክእምታ ዝደሊ ነገር እንታይ እዩ? ነፃነት ኣብ ነፍስኻ እዩ ዝጅምር። ነፃነት ኣብ ስድራ ቤትካ እዩ ዝጅምር። ካብዚ ጀሚሩ እዩ እቲ ሃገራዊ ነፃነት ክመፅእ ዝኽእል። ኣብዚ ንጀምሮ እምበኣር። Thank you። ዘሩ፣ እቲኣ ውሱን ማለት ትኩር ሕቶ ኢኻ ሓቲትካ እሞ ብርእሲ እቲ ናይ ሓው ክብረኣብ ስለምንታይ መሰረት ዝተጓነፎ ጭቆና ዘይገንፈለ እቲ ቃልሲ? እወ ጽቡቕ ኣለኻ። ህዝባዊ ናዕቢ ስለምንታይ ደይተመስረተ? እወ ጽቡቕ ኣለኻ። ህዝባዊ ኣብያ ስለምንታይ ደይንርኢ ዘለና? እወ ጽቡቕ ኣለኻ። ስለምንታይ ደይተጠርነፈ እቲ ቃልሲ እቲ ዝርካቡ? እወ ጽቡቕ ኣለኻ። እቲ ቀንዲ ፍሽለት፣ እቲ ቀንዲ ምኽንያት እንታይ እዩ? ሃገራዊ ሓይሊ ኣብ ኤርትራ ስለ ዝፈሸለ እዩ። ብሓንቲ ፖለቲካዊ መልሲ ክህባ ዝደሊ፣ ምኽንያቱ እቲ ሃገራዊ መንነትና ተሃሪሙ። ሕጂ ሓው ክብረኣብ ክጠቕሶም ዝፈተነ ረእዮ። ኣግኣዝያን ዶ ብሩህ መጻኢ ዶ፣ እዚኦም ሕጂ ጸረ ሃገራውያን ሓይልታት እዮም። ዛቲ ሃገራዊ ሓይሊ ኣይኮነን እዚ ሓይልታት እዚ። እሞ ንሕና እንተ ብደገ እንተ ብውሽጢ ንዓና ከ እንታይ ይብለና? እቲ ኣብ ኣስመራ ዘሎ ሓይሊ እንታይ ይብለና? ዝኾነ ተቃውሞ ዝተዘለዓለ ሓሙሻይ መስርዕ ስቕልና ከዓ ንደግም ንሕና። ሕጂ ሓሙሻይ መስርዕ እንታይ ማለት? ከዳዕ ማለት እንዲ። ቁፅሪ 1 ሓሙሻይ መስርዕ ብቁሉዕ ኣነ ብለካ ኣለኹ፣ ህግደፍ እዩ። ጸረ ሃገራዊ እዩ። ዘይምትእምማን ይፈጥር ኣብ ህዝቢ፣ ንኤርትራዊ ሃገርነት ጠሊምዎ ካብ ሜዳ ጀሚሩ ክሳብ ሕጂ። ሓቃ እኳ እያ ተጋድሎ ሓርነት ኤርትራ ጸረ ሰውራ ክትብሎም እንድሕር ደሊኻ። ጸረ ሰውራ እኮ እዮም እዚኦም። መጀመርያ ሓለዋ ሰውራ ብሉኻ፣ ሓለዋ ነብሶም እዩ። እወ። ስለዚ መጀመርያ ሓምሻይ መስርዕ እንድሕር ተዛሪብናሉ ህግደፍ እዩ ሓምሻይ መስርዕ። ከዳዕ። ስለዚ ብጠቕሙ ከነለዓዕሎ ኣለና። እዚ እወ ሓቅኻ ሓው ዘርኡ ብመሰረት ዝጓነፈና ዘሎ ሽግር ፍሽለት ሃገራዊ ሓይሊ። እንታዋይ ሃገራዊ ሓይሊ? መን እዩ ሃገራዊ ሓይሊ? ከመይ ንኹስኩሶ ንሃገራዊ መንነት? That's exactly we're trying to do. ልክዕ እቲ ሃገራዊ መንነት ክንኩስኩስ ደሊና ኣለና። እታ ናይ ሓባር መኣዲ ተሃሪማ ኣላ፣ ናይ ሓባር መንነትና ንሕና ፈተና ጸላእና ኤርትራውያን ኢና። እቲ ፖሊቲ ተፈጢሩ እዩ። ንዕኡ ከነሐድሶ ዘይንኽእል ካልእ መንነት ጌርና ክንነብር ኣይንኽእልን ኢና። እሞ ንሓደ ሰብኣይ ዘይስዕር ሃገራዊ መንነት ሲ ኣየናይ ሃገራዊ መንነት እዩ ደኣ እሞ ክኸውን? Shame on us። ሕፍረት ክስምዓና ኣለዎ። ብቐዳማይ ኣብቲ ትፈነወልና ኣብ ታሪኽ ዘመነ ኢሳያስ ከመይ ነይሩ ኢሉ ክመዝኑ ከለዉ ኣብቲ ናይ ብሓቂ ክንሓፍር ኢና ተባሂልና። እሞ ሕጂ ኸዓ ኤምፕቲ ሓንቲ ዝኾነ ይኹን ዘይብሉ ስኒ ጽርግያ ይሰርሐ፣ ማይ ቀረበ፣ ኤሌክትሪሲቲ ቀረበ፣ ስራሕ ኣይቀረበ፣ ጣዕሳ ወረቐት ኢሉ መልሺ ገንዘብ ይገብር። እታ ሪል ኤርትራ ካበይ ትቕመጥ ኣላ ሕጂ ዘሩ? ካብቲ ኣነ ንስኻ ንሰዶ ገንዘብ። ኣብ ደገ ኾንካ ለውጢ የለን። ኣብ ውሽጢ ክመፁ እዮም፣ ሬሶኦም ክመፅእ ይብል ኣሎ ኢሳያስ። ሕጂ ሲ ንሕና ሲ ሓደ ሽፍታ ሰብ እንዳመርሓና ስኢልና እንዳኸድና ሲ ከመይ ጌርና ኢና እሞ ሃገር ደኣ ክንበሃል? ሓፊርና ቅድሚ ህዝቢ። ስለዚ እቲ ሃገራዊ ሓይሊ ብኡን ብኡን ክጠራነፍ ኣለዎ። ሕጂ ንሱ ክውልዖ ኣለዎ እቲ ቃልሲ። ስቕ ኢሉ ብሃንደበት በጋጣሚ ይከውንን እዩ። እንታይ ደኣ ብራእይ እዩ ዝምራሕ ቃልሲ። ብድልየት ኣይኮነን፣ ብስምዒት ኣይኮነን። እሞ ራእይ፣ ሃገራዊ ራእይ ኣንቢሩ እቲ ሃገራዊ ሓይሊ ብዕቱብ ዝምድና፣ ሃገር ኤርትራ ክሰርዓ ኣለዎ። ፍሽለት ናይቲ ሃገራዊ ሓይሊ እዚ ኩሉ ንኤርትራ ዝፃወተላ ዘሎ። ንሱ ግን እቲ ናይ ፀይቂ ሓይሊ ግን እቲ ንርእሲኡ ሓምሻይ መስርዕ፣ ሓምሻይ መስርዕ ዝብል ግን ኩሉ ውዲታት ከካይድ እዩ። የስ፣ ካብ መጀመርያ ዝፈነወልና ኢና። እቲ ሜካኒዝም ናይ ራዕዲ ሕብረተሰብ ኢን እዩ ኣብ ኤርትራ። ውሉድን ወላድን ከም ዘይተኣማመን፣ ኣውራጃነት፣ ሃይማኖትነት፣ ቀቢላነት፣ ብላብላ ትሕቲ ሃገራዊ ይብል ንባዕሉ ቀዳማይ ትሕቲ ሃገራዊ ህግደፍ እዩ። እሞ ሕጂ ስለምንታይ ደኣ እዚ ኩሉ ጭቆና ከሎስ፣ ጠንቂ ወይ ሰረት ናይ ወይ ምኽንያት ናይ ናዕቢ ኣሎ ኣብ ኤርትራ? ኣብ ዝኾነ ሕብረተሰብ እዚ ናህና ዘጓጥመና ዘሎ የጋጥሞ ናዕቢ ገብር። 2 ደቂቕ ከማን ኣይጸንሐን። ዋይ ኣብ ህዝብና ከምኡ ኢሉ ኣሎ። ናይ ራዕዲ ሕብረተሰብ ስለ ዝፈጠረ። ኣብ መወዳእታ ግዜና ንበጽሕ ኣለና። ኣብ ውሽጢ 1 ደቂቕ ከተጠቓልሎ ፈትን። ንሱ እዩ እቲ ጠቕላላ እቲ ቀንዲ ሽግር። ስለምንታይ ኣይበለን ሃገራዊ ሓይሊ የለን። ንሃገራዊ መንነት ደሞር ንሃገራዊ መንነት ንኹስኩሶ ደሞር እቲ ሃገራዊ ናዕቢ ዝለዓል። የቐንየለይ። ጽቡቕ። ዮሃንስ ዘሩ። ክብረ ኣብ ናይ 1 ደቂቕ ግዜ ሂበካ ኣለኹ። ኣብዚ ሓንቲ ነገር ኣላ ሎሚ ኣብ ክትዕ ናትና ዘረጋገጽናያ። ኣብ ኤርትራ ሓደ ሄርሚት ስቴት ኣሎ። ሕጂ እዚ ሄርሚት ስቴት ወይ ከዓ እዚ ናይ እንታይ ኢና ንብሎ እዚ፣ ባህታዊ፣ ሰብ ዘመሓድረ ሃገር ሲ ብህዝባዊ ናዕቢ ክትድፈር ትኽእል እያ። እወ ትኽእል እያ። ኢንፋክት ኣብኡ እዩ ዝቐልል። ኣነ ሕጂ ብዙሕ ኣብ ሶሻል ሚድያ ዝሪኦ ኣብ ኢትዮጵያ ዘሎ ካልእ፣ ኣብ ኤርትራ ግን ዝኾነ ኣብ ኤርትራ እዩ ዝቐለለ ህዝባዊ ናዕቢ ክተላዓል ይከኣል እዩ። ይከኣል ጥራሕ ዘይኮነ ቀሊል እዩ። ጥራሕ ክንብገስ ኣለና፣ ክንጥርነፍ ኣለና። እቲ ሃገራዊ ሓይሊ ክእከብ ኣለዎ። እዚኣ እያ ጥራሕ። Thank you። የቐንየለይ፣ ኣሕዋት። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና የመስግን። ኣብ ቀጻሊ መደብና ክሳዕ ንራኸብ ደሓን ቀንዩ።